ሰላም ይሕዋት ከመይ ቀኒኹም? ኣነ ዳህነ እግዚኣብሔር ይመስገን። ንሎም መዓልቲ ካብቲ ናይ ትማሃል ዘቋረፅናዮ ከምቲ ልሙድ 30 ሕቶ ወይ 35 ሕቶ ክንርኢና ሕጂ ዳይሬክትሊ እስከ ናብቲ ሕቶ ንኽኢል። ከምዚ ኣብዚ ስእሊ ንሪኦ ዘለና ሓደ ፖሊስ ኣሎ፣ ክልተ ኢዱ ኣውፂዎ ኣሎ። ክልተ ኢዱ ተውፅዎ ኣኸሎ ብቅድሚትን ብድሕሪትን ዝመፅ ተሽከርካሪ እንታይ ማለት ቀድ ጠጠኹም ዝብሉ ይእዝዝ ኣሎ ማለት እዩ። ቫይ ነበር ፖሊስ ፖሊሰን ስቴክን ይብሉ። ናይዚ ፖሊስ ምልክት እንታይ ይብለና ኣሎ? ቦዳ ዮግ ኦክ ሚዮታንደ ፎሾራ ብለናል ኣይኮነን ዮስ ካስታና መን ሚዮታንደ ፎሾራ ኣነ ጠጦ ክብለ ትካልእ ክዝውር ይብል ኣሎ። ብዝኾነ በዚ ነገርኩ መሰረት መልሲ ዲ እዩ። ቦዳ ዮግ ኦክ ሚዮታንደ ስካስታና ክልቴና ማለት እዩ። ኣነን ብድሕሪ ብቅድሜን ዝመፅ ተሽከርካሪ ጠጦ ክንብል ኣለና ማለት እዩ። ዱ ሜተር ኤን ቢል ናር ዲ ሾር ፖ ኤን ላንስቬግ ዴት አር ሜርክ ኦግ ቬገን ሶክናር ብሊስኒንግ ቮርት ስካዱ ሪክታ ብሊከን ፎራት ኢንተ ብሊ ብሌንዳር ኦግ ፎራት ዮራ ሜተት ሴክራረ ታይልና ኣሎ። እዚ ኣብ ላንድስቬግ ትዝውር ኣለኻ ላንድስቬግ ማለት እዩ። ሓጂ ብቅድሚ ካ ሓንቲ ተሽከርካሪ ታየርካ ኣለኻ ሜተር ማለት እዩ ተራኺብካ ኣለኻ ወይ ከዓ ፊት ንፊት ተራኺብካ ኣለኻ። እንታይ ኮይኑ ከዓ ኢሉና ሎ እቲ መንገዲ ጸልማት እዩ ዋላ ሓንቲ መብራህቲ ዝበሃል የብሉን። ሕጂ እንታይ ብዛዕባ ፖዚሽን ኢኻ ሓታ ናብ መኪና ካበይ ናበይ ፖዚሽን ክተትሕዛ ኣለካ ይኽብለና ቮርትስካዱ ሪክታ ብሊከን ፎራት ኢንተ ብሊ ብሌንዳድ ኦክ ፎራት ዮራ ሜቶት ሴክራለ ብሊከን ማለት ነቲ መብራህቲስ ንናበይ ገጽና ክነጠምቶ ኣለና መታ ንተኣሽማ ይብለና ማለት እዩ። ብሌንዳድ ንኸይደ ጓሓና ማለት እዩ ወይ ከዓ ንሕና ኸ በቲ ውሑስ ዝኾነ መንገዲ ንምሕላፍ ማለት እዩ። ቲልቬንስተር ኦምስትሮል ካስታና ፖደን ሜታን ደቢለን ስትሮል ካስታና ማለት መብራህቲ ማለት እዩ። ናይቲ መኪናና መብራህቲ ንጸጋም ብለን ኣሎ። ሚት ኢሜላን ስትሮል ካስታና ፖደን ሜታን ደቢለን ሚት ኢሜላን ከዓ ማእኸል ብለን ኣሎ። ሎንግት ፍረንት ዩት ሜ ሆገር ቬካንት ናብ ሆገር ንያማ ናይ ገጹ ብለን ኣሎ። ዲኻ ይ ባክስፔገር ኢልና ኦኬ። ሶ እዛ መልስ ታሃት ኮን እያ ቬንስተር ሶ ደ ሞስት ፎራ ደን ስለምንታይ ሎንግት ፍረም ዩት ሜ ሆገር ቬካንት ዝበለና? ምክንያቱም ጸልማ ተኾይኑ ገለገለ መዓልቲ እቲ ጽርግያና ዘይረአ ተኾይኑ እሞኸ ምስ ውህቴት ኡር ተኾይኑ እቲ ከባቢ ጣቅ ተሽከርከርቲ ዘለዎ እንዳኮይኑ ምስ ውሃ መብራህቲ ተዘይብሉ ኣብ ጸልማት ስቬር ዳንጀሮስ እንታሽሙ እዩ መራህ ኣጸጋሚ እዩ። ሶብ ከምቲ ዓይነት ጸልማት ኣብ ዝኾነሉ ግዜ ኩሉ ግዜ ንሕና እንታይ ንየማን ገጽና ክነብል ኣለና ማለት እዩ። ቫድ ፖቨርካ ሜስ ሂርስቱርት ቮለት ብሊር ሙት ክሮፐን ቪድ ኤን ኮሉ ይኹን ይብልና። ዝኾነ ረጽሚ ከጋጥመ ካሎ ወይ ካ ግጭት ወይ ኮሊዥን ከጋጥም ከሎ ነቲ ኣብ ኣካላት ከም ዝወርድ መጉዳእቲ ፖቨርካ ዝገብሮ ስንታይ እዩ ንኽልዕልን ንኽውሕድን ማለት እዩ። መጉዳእቲ ኩሉ ግዜ ስፒድ ካ ዩዝ ውስነ ካስተሄት ይኩሉ ግዜ ቬግሎጌት ንጸርግያ ይሉና ናይ መኪና ግዝፋ ሳይዝ ናይ መኪና ብለና ኣሎ። ሪያኹን ሲ ናይ ግብረ መልሲ ግዜ ካብለካ ኣሎ ኣይኮነን ኩሉ ግዜ ፍጥነት እዩ። መኪናኻ ብፍጥነት ከዳ ተተጋጫ ዘለዎ ማሃሰይትን ቀሲ ኢላ ክትጋጮ ከላ ዘለዎ ማሃሰይት በበይኑ ስ እንታይ እዩ ኣብ ምንታይ ዝምርኮስ ኣብ ፍጥነት ማለት እዩ። ፎርዱ ቪድ ኤን ኦምሾርኒንግ ኦቨር ስክሪዳ ሚት ሊኒያ ሜ ቬንስተር ዩልፓር ሳም ቲዲክት ሶም ዱሃር ሚዮታንደ ትራፊክ እንታይ ይብለና ኣሎ? ኣብ ቅድሚኻ ሚዮታንደ ትራፊክ ኣብ ቅድሚያ መኪና ሜታን እንዳመፀት ከላስ ይብለና ኣሎ። ነቲ ሚት ሊኒያ ማእኸል ዘሎ ህንጻጽ ማለት እዩ ኦቨር ስክሪድ ዳ ንኡ ጥሒስካስ ንጸጋም ወፂኻስ ክትቅድም ትኽእል ይሃብለና ኣሎ። ብፍጹም ኣይፍቀድን እዩ። ምክንያቱም ክትቅድም ተኾንካ ኩሉ ግዜ ኣብ ቅድሚኻ ኣንጻርካ ተሽከርካ ትመጻላ የላን ክተረጋግጽ ኣለካ ብድሕሪኡ ከምዘ የለን ዝፈለጥካ ኢኻ ወፂኻ ትቕድም። መኪና እንዳመፀት ከላ ግን ተኸዊካ ትወፂኻ ኣብ ሓደጋ ክትኣቱ ስለ ትኽእል ጽቡቅ ኣይኮነን ማለት እዩ። በልስና ሶ ቢኹን ነይ ማለት እዩ። ቫቢዮር ኢፎሽተ ሃንድ ኦቭ ዮር ሂር ፉርት ዱ ሾር ናዱ ፓሴራር ያን ቬክሮሽን ፓቢለን ከምዚ ብስእሊ ንሪኦ ዘለና እንታይ ኣሎ
yarın ve crocheting alana biz. So abzaj bahami mengadi adam may malatu abzi kanga rozalana nagar entay. Kana mihlafna kanga rozalana nagar entay. Siktem vid yarın ve crocheting sikt malat view malat weka night mas night hadid weka night real night real way. Kunatat bavurt met salada yelan kana ragagets alana hundre elana malatu. Haraytu ba. Sacrates an ordering vid yan ve crocheting edu sacrehet an ordering mal zohon an security zohon nagar abti yarın ve crocheting'in tallo gelas hastehet ka fitna tebernalu okay eziyom dehirom zmetchim ta adam ay gun kullu gize ka yaman ka tsagam babur tmetsa allan yelan kitfalet alaka sambed suyu tu hisnat qanda hatkabro zalak ifosh tahan slazbelana malati Abstellna, vad är fördelen med att använda biobränsle som drivmedel i bilen? Kan biobränsle, biobränsle eller något biobränsle man bara så här har en att nåda dem alla ju. Något fördel, något advantage inte ju eller något. Nå, kan nåda inte kamel tvåna. Då bidrar bara lite grann till extrem effekt, okej? Så då bidrar ingen tillgång av biobränsle obegränsat. Så mälsen inte ju. Eyu nabti vexteus effect zibal nabti greenhouse effect zibal ntay hon tnatum tsulwa tuhut hon mekhniyatum kam hydrocarbons buzuh concentrated sila zekona malati ab bikhlat malati ba hatsir ab zi alam kunata air weka temperature yusahalo su bisankim tay bisank zinay bikhlat malati Nya bilar blir allt säkrare och utrustade med fler säkerhetssystem. Till exempel OBS, bromsar och antiladdarsystem. Kan detta på något sätt vara negativt för säkerheten? Hadesh mekin abzig zizal lo modelat talon zita falala na yuhsnat masarhta talon kam OBS bromsar alon and antiladdarsystem nalo. Eza ham zaynat masarhis hansab مساکریتناس بن نگیتی مالتی یت سالو دی بلن نالو اف کورس یت سالو ای دی کان بلیس فورت ات می مانیویرا بلن مکینا ها مکوت تصاره خبدا کان ایکونن مکینا ها قطات تصبوی یو دی کان می فورا ات اندل فورا را توست تو ریسک اوکی زون چ یا زون کان خلی مغنیاتم تلنا گلگل اوتیستاتات کاپت زدلن لعل تای خون ሪስክ ስለዘወስዱ አመኪና በመጥመማን ናይ ሳክሬት ናይ ዩናይ ኮነን ናይ ጆ መልስና እንዶ ሶ ዮ መልስና ኦኬ አብስታይ ብለናሉ ጽቡ ጌሩት ስልብ ኳ ይራይዱ ዱሾር ኢ ኦት ኪሎ ሜትር ፐር ቲም ኦክስ ከፎሸታ ቬገን ራክስ ፍራም ሁሪስካ ኡፕትሬዳ ሜ ቴንክ ፖ ደን ስቲል ስቶን ቢለን ይላ አብ ቅድሜና ሃንት መኪና ጣጣው ዝበለት አላ نتا تاتو زبالات ماكينة تحالفا هالاها بسامة جسا بسامانة كيلومتر بساعة تخيل كيها هات كيل راك تفرام لنا لو انت نتا تاتو يلا زلا ماكينة تحالفا هالاها انت هات قبر على كابل لنا لو يو فرشتا شورا اوتان ات يورا نوغوت صار خويل زوهان نغا حاد بزو فولي نغا كي غور كغسل اي كونن يو اكار فورتان فتنا توسق اي كونن يو منيس كار فورتان فتنا تغنس اوك باسار بلا مي اكسترا مارجناتي لين اوكي تبو يو يور يول سيجنال ايدلي سيجنال مهاب كل جزء خمانو كو حنساب حنساب حطو أبز خبلوكم جزء ولا حن تزي ترد يكم لا تشوز عم ببو أنا هجا حنساب حنساب حطو خيم ببكو تشوز ترى ريت تعمل سنتين تاي مهنا خفلت أخليه ولا بكل تزي لنا بجلس توه سنة مالت هجين تاني مالتي كل جزء اتملسي وحسن الزلو ملتي يسان أربعة تشوز على أنا هجا لأن أربعة تشوز تعمل سس فلو نجاري بكا بوزيتيف نجاري بكا أبز يوفر شتو شتو ولا حن تحد فلو نجاري كيجورك قتل ተገዳስነት የለን ጥንቃቄ የለን ማለት ነው። ዮከር ፎርተን ፍጥነት ይውስህ አልጢፍ አብላም ምንታ አገዳስነት ይኸሙ ፍጥነት ይውስህ ዮሚኒስካ ፎርተን አብዝሃ ፍጥነት ይቅምስ ፍጥነት መቆናስ እጭ አገዳስ ይሁ ምክንያቱም አብቅድሚሃ መኪና ጠጠው ይላላ በምንታይ ምክንያት ጠጠኩም ዝበልታ ይትፈልጥን ይኸ ሰባለ ዋድ የብላን ስለዚ ይትፈልጥ ክጥንቃቄ ልካ ቀስ ክትላለካ አብዝሃ ክላካርም አገዳስነት ይብሉም ሶ በህምዝ መሰረት ኩሉ ጊዜ አብቹዝ زتوصن ما عاد حطوا هما بملس خير اخا ترخوا حطوا تطلو شو زت راير اخا زملس حطوا له حجي
تجوز كون كون بكون من سنسك تملسو تخلي خان مالتي اوكي ابزو هانتلنا ام فور ار هار شورت اي تريا تيمار اوك هار اونغفر تو تيمار كوار تيل فرد مولت تريت هيتن كومر سمي جاندا بلوس ليت نيكار هانتيل اوك فوشتور ات هانكانشا اپوا ويغات سومنا Vay de best han dua kan yor. Hade autista ne selesta saat zawiru ka selesta saat zawiru bidehri ha gelta saat tarifu wala na btsdali wata khabet sahiluna. Ta qinu qurb ka dham dham kisum wa jamiru. Hada tsatsani hin ta khabet zamiru kamzi kidikis jamiru malati. Haji dikas kamzi metsu mangedun tsu biyor taridi wallo. The best khabro zawlo wana gers entay ulanal. Kidikis halo. መኪና ጠጧ ቢል ሆድ ቅሳለሁ ፊኒስትራ መክፋት ካፍ ክሰትለው ክሳና ፍራሶ ክድ ቅሳለሁ ራስ ትወስዳለሁ እንታ አይነት ራስ ትሞ ሁል ጊዜ እንታ ከም ድቃ ሰመጭካ ድቃስ ክድ ቅሳላ ከኋላ ፍርቅ ሰዓት ይሁን ድቃስ ክጠጥፋ አላከ ኤን ቬን ቤርዴይ ኩሳ ኤን ፌም ኦሪክ ፍሊካ ኤን ለንግረ ስትሬካ ፍሊካን አር 130 ሴንቲሜትር ሎንግ ዱሃር ኢንገን ቢልባርንስቱል ቢልባርንስቱል ቤልተስቱል ኢለርኩደ فور خيسا فليكان ناي تم انت بلا نالو هذا ارك خان حانت قال حموش عامت ننوح زبل رحقت كتفان ويا كتب صحكا حتي تو كالو تا قال كام 130 سنتيمتر يا ويكا مترون 30 يا دوار ولا حانتي نقول عوف مبل يبل كان بلت يبل كان كل دوار ولا حانتي يبل كان سو انا زاول اسك تفان ولا كادي بلا نالو بمن تاي موكير بلت خمان تو حارس بلت خمان زي مهلاس هاش ميكون مال سو مال سنا نيو مالت كام راترنا تيل ان اونغمان فيزا تيل ليكت ات دوم انت اكسبتير ات هان شور بيل نار هان ار اونيكتر دن اونغمانن بافيركاس اوف ديراس او سيكتر اوك شور دار فور الدريك مير بيل نار هان ار بيروسوات باكلاس تيتنا تابلنالو نهاده اونغ مالت نهاده ني ايشاي ودي كم مسارحتو ستيخا كان حجز كزور يبل كان ستيخا تزور توانا عن هناس بقى عين قبلوني نا قلب على مسبلو كاو جميرو ستيو خزور كان زيبلو تاخوينو تردي ومالتي اذا عينت تلاس تاينلو كم تغط مزنا مالتي تاين نبزي سانوليكيتس ان لارنينج جروب تريك بورت لارنينج اميتا خونس ان لارنينج ملسان انتايو جروب تريكيو سلمت جروب تريكي لان كم تقط مزنا مالج السون كم تزيف لون يروم سو سقيلو ولا ساتيو مزور يروم سو هاد تقط مزنا بوزيتيف ولا نيجاتيف ولا مالج بنيجاتيف ترينا ما كنا صاحب سمانيا دا زور كهلا هنا نوت يعرض تقبل هاد كوينم انت بس سمانيا زور لها ميت ندم فاست زور بلاها هاد صا زيد لها خلاها ميت لعلم ميت خد كيد جمبر سو زون نيج جروب تريكيو مالج بير بريجر ويك تقط مزنا مالج سو ابز نخيد فايلر فورات ات اوتريكنينغز فور دانسكا بوكالا فريفيك نهانتي ناي ايمرجنسي ماكينا نتا منغد خدغد فلات خونكا انت هتكبر عليك مالت فايلر انت هتحجي ام فور دانتار هيوغ فورت بزل على فنت مستلا بيهوفر انت لار مورني ولا حنت بقى زخونا لار مخي جبرت بفنت مستلا نو بودا يود اوك يوز ان اوردنينغ موست اوف ورا postlog samtidigt dimtsin at birhanin malaj bahansab khona lo okay blink and blot il red use from til skavora postlog direk at antigen yut la and bak abzi melsen adiyu gindin kiltu ze kon sahadiyu we mabrahat tray we ka dimts tray qator to khoinu a mar emergency khoinu kiltu khot gabro tkhalya سال ما تخوينو خا مت دمت سجارة مت هنسب كيتر بش برهان طايت كبر مالج سو ملسنا دي خون فا اونير فيغ مركز إلنا فانينغ مركز زي نيمت انك اغتا ساين انتا يوزي حبرنا سولو عبزن تيه اللوم فورت هيندر اللومش مانا كيف نت مالج سو انتا يبهال زي فورت هيندر نولو مالج فورت مالج بفتنات بسي خان خيط حلف ما اغيت مالج سو انو عمسرع كيف اتخا كاس كتوليها مالج سو ملسنا دي خوام التي فورتين دار بحال warnings lampen for obese system tendus under fiat wilket folid can data for
ፎርዲን ፎርሸታ ሾርኒንግ ኢልና እንዳዞር ካሃላኻ ኣብቲ ናትካ ፓነል ማለት እዩ ኮንትሮል ፓነል ኣብቲ ናይ ዳሽቦርድ ናይ ኦቢኤስ ሲስተም ተኾይኑ ኣሎ ተወልዩ ኣሎ ዋርኒንግስ ላምፓኒ ዝለና ዘሎ ቪልከት ፎሊድካ እንዴታ ፎርዲን ፎርሸታ ጆ ዙር ተሆንካ ካብዚ ስንታይ ዓይነታ ክትርኢላ ካብለና ኣሎ ዮ ፎር ኡያምን ብሩምስ ቬርካር ነስታጎን ዮ ብሩምሳር ብሩምስ ፍሬኖ ክረግፅ ከለኹ እንታይ ይኹን ባላንስ ዘይኮነ ወይ ከዓ ፅቡቅ ምቾት ዝህብ ዓይነት ፍሬኖ ታሽምብል ወይ ከዓ ሕነቅ ሕነቅ ትብል ክትኸውን ትኽእል ወይ እቲ ብሩምሳና ቀልጢፉ ይሕዝን ይኹን ወይ ከዓ ድምፂ ክገብር ይኽእል ብሩምሳና ዑርፋን ክኹን ኦኬ ቫርኒንግ ኩሉ ዚ ላምፓ ቫርኒንግ ተኮይኑ ብቀይሕ ተኮይኑ ፀገም ኣሎ ማለት እዩ ደፊንስ ሪስክ ዩለን ሎሰር ሰይ ኦምዮ ብሩምሳር ሆርት እንተ ደኣ ነቲ እንታይ ዝበሃል ብሩምሳና ከቢድ ተቢልዮ ተረጊፅዮ ታኾን ዝኽእል ሎክ ክኾን ይኽእል ይብለና ኣሎ ዮ ሞስትሪካ ሆርዳር እዚ ኸ ብከቢድ ክረግፅለን ይብለን ኣሎ ዱስካ ሾራ ሞት ቶክ ቦይ ሞስተር ዩ ቴክን ሜ ሾርኩት ሪክትኒንግስ ቪዛ ሾር ሪክትኒንግስ ቪዛ ረቪድ ኖ ጎት ይልፋለ ኢልና ኦኬ ናበይ ናብ ቶክ ቦሪ ክትቅፅል ለዲ ካለኻ ኣብ ስእሊ ከም ንሪኦ ዘለና እንታይ እዩ ሮንዴል እዩ ቶክ ቦሪ ኸ እንታይ እዩ ራክት ፍራም እዩ ሶ ክትወፅእ ከለኻስ ግድን ፍረቻ ክትሃርም ኣለካ ዲኻ ማለት ዳይሬክሽን መሕበሪ ማለት እዩ ዮ ቲ ሆገን ና ዮ ሌምነር ሰርኩላ ኾን ስፕላትሰን ኢልና ግድን የማን ክወፅእ ከለኹ ናይ የማን ፍሬቻ ክብሉ ኣለኒ ማለት እዩ ሃስቴት ቤግራን ስኒንገን ፖ ቬገን ኣር ኔት ኪሎሜትር ፐርቲመ ፎርድ ሾራ ኦምደን ቪታ ፐሽን ቢል ሶም ሾር ኖጎት ሎንግ ሳማረ ፖ ሆገር ሲዳን ከምዚ ምስሊ ንሪኦ ዘለና እስኻ 9 ኪሎ ሜትር ኣብ ሰዓት ትዝውር ኣለኻ እዚ ብጎንና ዘለኻ ካባኻ ካብዛ ቪታ ማለት እዛ ፃዕዳ መኪና እንተ ካባ ካብቲ ሰኻ ትኸዶ ዘለኻ ንላዕሊ እንተ ቀስቴላስ በቲ ዘለኻ ሰድ ቀዲምካ ክትሓልፍ ትኽእል ይሃብለና ኣሎ ዮ ኢፍቶሽም ዴቦራ ኣር ኤን ኤንዳቢል ሓንቲ መኪና ጥራይ ስለ ዝኾነት ዮ ኢፍቶሽም ሃስቴት ብግረን ስኒንጋ ኒቲ ነይ ኢሉና ዮ ዮ መልስና ነዩ ስለምንታይ ነይ ኢሉና ምክንያቱም እዚ ብዛዕባ ፅርግያ ናይ ቴስኣ ከምዚ ዳብል ፅርግያ የለን እዚ ታይ ማለት ላንድ ስፔክ ስለ ዝኾነ ኦልሬዲ ክትቀድመካ ሕሊፋ ዘላ በዚ እስኻ ክትቀድም የብልካ ክትፅበለካ ቦታ ምስ ተመልሰት ትቕፅል ማለት እዩ ካን ሳም ኦክኒንግ ኢፐርሽን ቢል ኢነበርኣት ኣንቶል ኦሊኩር ሚኒስካል እንተዳ ብሓንሳብ ኮንካ ምስ ዕሩ ከተኣኪብካ ብምኻድ ሳም ኦክኒንግ ሓደጋስ የጉድል እዩ እንታይ ንማለት እዩ ንኣብነት ሰለስተ ዕሩ ከለና ሰለስተና ነናትና መኪና ሒዝና ካብ ንኸይድ ሰለስተና ብሓንቲ መኪና ምኻድ ማለት እዩ የጉድል ምክንያቱም ክልተ መኪናስ ይተርፋሉዋ መንገዲ ካብ ምፅባብ ሲ እንታይ ኮነ ኣለዋ ይእለ ኣለዋ ብኸም መሰረት እጅ እንታይ ኮኑ ኣሉ ኩሉ ግዜ ካ ፅርግያ ከ ትራፊክ ውሑዳት ተኮይነን ንሓደጋ ናይ ምእታው ተኽእሉካ ከ ውሑድ እዩ ማለት እዩ ሶ መልስና ዮ ማለት እዩ ዮ ሜፋረ ቢላር ፖቬገን ብሊር ደ ሳኖሌክት ፈረበል ይኮኑ ይብለና ኣሎ ቪልካት ኦፍ ፎሊያንደ ፖስት ወንደ ኣር ሪክቲት ካብዞም ኣብዚ ንሪኦም ዘለና ፖስት ወንደስ ኣየናይቲ ሪክቲት ይብለና ኣሎ ራይ ኦምዮ ፎርሸተ ኢደን ሆግረ ሾርፋልት ሶ ሞስትዮ ስቬኛቲል ሆገር ኣብዚ ቦታ ኣብዚ የማናይ ቦታ ትሒሰ ግዲ ንሆገር ክጥወለን ኣብዚ ማለት እዩ ኣይኮነን ሞስተ ዝበሃል ነገር ኢለና ኣብዚ ኢፍተርሾም ቬግ ማርኬቲንግ ቪዛር ሶክናስ ኣር ቬገን ኢንተር ኡፕዴላድ ኣብዚ እቲ መንገዲ ኣይተመቃቀለ ተመቃቂል እዩ በረድ ስለ ዘሎ ግን ተሸፊኑ ሉ መንገዲ ኣይረአየን እዩ ኦምዮ ፕላሴራር ሜይ ኢደት ቬንስትራ ሾርፋልት ሶ ሞስተ ዮስቬኛ ሞስተ ከኣብለን ሉ ሞስተ ዝበሃል የለን ኣብዚ ኦምዮስካ ፎሸተ ሞት ኢ ፊራ ሶስካ ዮስታና ክቫር ኢደን ህግረ ሾርፋልት ኣብ እንታይ ዝበሃል ኣብ ኢፊራ ክቕፅል ተደለየ በዚ የማናይ ሰድ ክቕፅለ ክሕዝ ኣለኒ ያ ፅቡቅ ኣሎ ምክንያቱም ተደሊኻ ሕጂ ኣብቲ ትኽክለኛ ኩሉ ሳይድ ክትሕዞ ትኽእል ኢኻ ዋላ ዝተሒስካ እንታይ ራክት ፍራም ቲ ቬንስተር ብለን ኣሎ ኣብዚ ኸ ራክት ፍራም ቲ ሆገር ሶ
ትክክለኛ ግን ኩሉ ጊዜ መንገድ ኋላ ናጻ ትሆነ የማን ሳይድ እስከ ሀት ኬስ ለዘለ ከና ሀዙ ጂኒ ገብሮ ዘለና ዱሾር ቢል ሜቲል ኮፕላድ ስሌቭ ቫገን ቫካን ፎር ሎክት ኩልትሪክ ይነባር መኪና ምስ አረቢያ ማለት ምስ ተወጣጣ እንዳዘወር ካለኻ ብዛዕባ ሎክት ትሪክ ሎግ ኩልትሪክ ስንታይ ማለት እዩ ሾር ኤርጎኖስ ኮፐር ካን ፎርስ የምራስ ቬዘንት ሊት ቢላንስ ሃልቪስ ካን ብሊ ብሌንዳን ስሪታች ፖር ቢላንስ ዴክ ካን ኦካም እጂ መልስና እዚ እንዲዩ እንታይ ማለት እዩ ኩሉ ግዜ ዓረብያ ሒዝካ እንዳዘወርካ ከለኻ እታ ዓረብያ ኩሉ ግዜ ክትፀዕኖ ከለኻ ትፀዕና እንታይ ይኾን ኣለዎ ባላንስ ክኾን ኣለዎ ኣብ ሓደ ሳይድ ጥራይ ክትፀዕን የብልክ ናብ ሓደ ሳይድ ተራ ጥራይ ተፅዒንካ እንታይ ትኾን ባላንስ ክትስሕት እያ ትኪዩል ትሪክ እቲ ብሓደ ዘሎ ፀቕጠት እንታይ ክኾን እዩ ስለ ዝበልፅ እታ መኪና ናይ ምግምጣል ትኽእል ኣለዋ ማለት እዩ ኣብ ከምዚ ኣጋጣሚ ኩሉ ግዜ ዓረብያ ክትፅዕን ከለኻ እቲ ንብሮት ብድሕሪ ትፅዕኖ እንታይ ክኾን ኣለዎ ባላንስ ክኾን ኣለዎ ብሓደ ሳይድ ጥራይ ተፅዒትካዮ ክትግምጠል ትኽእል እያ መኪናኻ ማለት እዩ ዱስካ ኮፕላ ኤን ስሌቭ ቫገን ቲል ዲን ፐርሽን ቢል መን ኤር ኦር ሴከር ፖ ኦም ደ ኢት ኣርቲ ሎቶት ቮፊንስ ዱ ኦፒፍተር ዱ ቢሆቨር ኮንትሮሌራ ኦኬ ታይሉና ስሌቭ ቫገን ማለት ዓረብያ ኣብ መኪና እንታይ ክትገብር ደሊኻ ክትልቅብ ደሊኻ ኣለኻ ግን ብዛዕባ ሱ ግን ዋላ ሓንቲ ስንታቅሽሙ የብልካን ውሴከር ኢኻ ዋላ ሓንቲ ሹር ኣይኮንካን ሶ ከም ኢንፎርሜሽን ክትረክብ ተደሊኻስ ካብ ኢንፎርሜሽን ትረክብ ለና ኣሎ ሬጅስተር በቪስ ኩሉ ግዜ ካብ ያ ትረክብ ካብቲ ሬጅስተር በቪስ ያ ትረክብ ሬጅስተር በቪስ ማለት ናይታ መኪና ዝተመዝገብትሉ ወረቐት ካብ ትራንስፖርት ሲረል ዝመፀካ ኣብኡ ኣለከ ብዛዕባ ስሌቭ ቫገን ክንደይ ታ መኪና ክንደይ ክብደት ከም ዘለዋን ክንደይ ክብደት ዘለዎ ስሌቭ ቫገን ክትፅዕን ከም ዘለዋ ማለት ሶ ካብኡ ሓበሬታ ክትወስድ ትኽእል ኢኻ ማለት እዩ ፎርዱ ኢኖጎት ፋል ሾራ ኦም ቲል ሆገር ስትራክስ ፎር ኤ ክሮሽኒንግ ቅድማ ኣብ ሓደ ክሮሽኒንግ ምብፃሕኻ ማለት እዩ ቀዲምካስ ክትሓልፍ ትኽእል ኢኻ ኣይትኽእል ኢኻ ምክንያቱም ኦልሬዲ ኣብ መስቀላዊ መንገዲ ስለ ዝበፃሕኻ ቀዲምካ ክትሓልፍ የብልካን ምክንያቱም ቀዲምካ ኣብ ንዑ ክትሓልፍ ከለኻ ብየማን ብፀጋም መኪና ተመፂካ ጠጠው ናይ ምባል ተኽእሎታት እንታይ ትሑት እዩ ማለት እዩ ሶ ዴፎር ቢድ ናይ ዮፎር ኣልድሪክ ሾራ ኦም ቲ ሆገር ናይ ዮፎር ኣልድሪክ ሾራ ኦም እያ ኣብ እስከ ኣብዚኣ እስከ ፅቡቅ ኣሎ እዚ ተመልሲ ናይ ኢንድያ ተመልሲ ኖርማል ማለት እዩ እቲ ሕጂ ማእስያ ናይ ትኸውን እቲ ብቅድመይ ዘሎ ተሽከርካሪ ትኽ ኢሉ ምሳይ ዝቕፅል ተኮይኑ ን ቀስ ተኢሉ ቀዲሜ ክሓልፍ ኣይክእልኒ ኣብዚኣ ግን እንታይ ላ ብኸመይ ወኢልዎ ኣሎ ዮ ናር ፎራረን ኢፍራን ፎርዶን ቪዛ ቴክን ኣትስቨኛ ቲቬንስተር እያ ትኽክል ኣሎ እዚን ፅቡቅ ኣሎ ማለት እዩ ግን ብሓፂው እንታይ ደ ቤረፖ ማለት እዩ እታ ኣብ ቅድመይ ዘላ ተሽከርካሪት ንቬንስተር ማለት እዩ ንፀጋም ከም ዝጥወ እንተ ኣብ ምልክት ሂቡኒ ግድን ንፀጋም ይኽጥወ ደድሕሪ ምኻድ ኣየድልየኒ እንታይ ክኾኒ ቀዲመ ክሓልፍ እየ ማለት እዩ ወይ ከዓ ንየማም ዝጥወ ሕጂ እንታይ ግን እሱ ግን ጥራይ ክትፍራ ምሳኻ እንዳኸዶ ከሎ ግን ቀዲምካ ክትሓልፍ ኣይትኽእል ኢኻ ሶ መልስና ሲ ማለት እዩ ሲ ዝበሎ ትኽክል ስለ ዝኾነ እዩ እምበር ኣብዚ እውን ዮፎር ኣልድሪክ ሾራ ኦም ስትራክስ ፎር ኢንክሮሽኒንግ እንተራራ ክትፍራም ትኸይድ ትኾንካ ማለት እዩ እንተራቶም ብጎዳ ልክ ከምዚ ሲ ዝበሎ ግን ንፀጋም ወይ ንየማ መጥዋይ ተለዎ ግን እሶም እንዳተጠወዩ ንዖም ንሶም ክትወ ኣይትግደድን ኢኻ ምክንያቱም ሳንታ ክትገብር ኢኻ የማን ትኮይኑ ብፀጋም ክትቅድም ኢኻ ፀጋም ትኮይኑ ብየማን ክትቅድም ኢኻ ማለት እዩ ሶ ሲ ፅቡቅ ኣሎ ማለት እዩ ንቀፅል ዶሃር ፓርኬራ ዲን ቢል ኢኤን ክራፍቲክ ኔድ ፎሽ ባክ ኢንቲል ኤን ትሮታረን ኢልና ትሮክ ኣርክን ኦኬ ቪልከ ኤክስትራ ሳከሬትስ ኦትያርዳ ካንዱ ቪት ቶጋ ፎራት ቢለን ኢንተስካ ኮማ ኢ ሩሊኒንግ እንታይ ይብለና ኣሎ መኪናኻ ኣብ ኔድ ፎሽ ባክ ማለት ኣብ ቁልቁለት ተጌርኪ ኣለኻ ዓሽኪ ኣለኻ ብጎነኻ እንታይ ኣለካ ትሮታረን እዚ ማርሻ ቤይድ ኣሎ ንተወሳኺ እንታሹ ማለት ንተወሳኺ ሳከርሄት መኪናኻ ብገለ ኣጋጣሚ መታ ኮረር ኢላ ንታሓት ከይትኸይድ ሲ እንታይ ክትገብር ኣለካ ይብለና ኣሎ ኣብ ከምዚ ጋጣሚ እንታይ ኢና ክንገብር ዘለና ኩሉ ግዜ መኪናና ኣብ ቁልቁለት ፓርኪና ክንገብራ ከለና ብገለ ኣጋጣሚ
ወይ ብድሕሪና ዘሎ መኪና ካር ማኸል ወይ ዝኾነ ሰብ ክደፍኣኻ ዝኾነ ነገር ከጋጥም ስለ ዝኽእል ኩሉ ግዜ ነቲ ስቴርሶ ናይቲ መኪናና ናብቲ ማርሻ ቤት ገጹ ክንጠው የለና ሶ ብዝኾነ ኣጋጣሚ ሰብ መጪ ተደፊእዋ ኦልሬዲ እቲ ጎማ ንማርሻ ቤት ገጹ ስለ ዝተጠውየ እታ መኪና ኣይትንቀሳቐስን እያ ምክንያቱም እቲ ማርሻ ቤት ተኾይኑ ኣሎ ከምታ ኮ ይሕዝ ኣሎ ማለት እዩ ትኽ ተቢልክያ ግን ብገለ ኣጋጣሚ ተተሃሪማ ክትቅጽል ትኽእል እያ ማለት እዩ ዋላ እቲ ፍሬኖ ማኖ ክትበትኮ ትኽእል ሶ ኤክስትራ ስለ ዝበለ ኤክስትራ ፎርሳ ክሬት ኦቲ ያዳ ስለ ዝበለና ማለት ሶ ዮቭሪ ዶ ዩሮ ሞት ቦርት ፍሮን ትሮታሮን ትሮት ካንተን ኢልና ኣይኮነን ዮቭሪ ዶ ዩሮ ሞት ኢን ትሮት ካንተን ጽቡቅ ዮ ፎር ሸከር ኣት መልሰይ ብዩ ናብቲ ትሮት ናብቲ ማርሻ ቤት ገጸይ ነቲ ጎማ እንታይ ገብሮ ይጠውዮ ብለና ኣሎ ቪልከን ሊኒያ ስካዱ ፎልያ ኢደን ሃር ሲትዋ ኹነን ኣብ ከምዚ ዓይነት ሲትዋ ኹን ናይ ሊኒያ ክትጥቀም ነዚ ቢጫ ኢኻ ትጥቀም ጊዩል ማለት ነዚ ጊዩል ነዚ ኢኻ ትጥቀም ኣር ዱ ኢለ ደን ሜታንደ ሶም ቢዮርስታና ቪድ ሜት ፕላትሰን ኦም ዩትሪ ኢንተሬከር ፎራት ሜታስ ብቅድሚት ዝመፅ ተሽከርካሪ ድዩ ወይስ ስኻይኻ ኣብዚ ጠጠቅትሉ ዘለካ ይብለና ኣሎ ስኻይ ኻ ጠጠቅ ክትል ዘለካ ምክንያቱም እቲ ታቤላ ናባኻ እዩ ዝጥም ዘሎ ሶ ስኻይ ኻ ማለት ዮ ቤርሳና ቪድ ቬገንስ ቬንስተር ሲዳን ኣብዚ ይብለናል ኣይኮነን ሆገር ሲዳን ኢኻ ጠጠቅ ትብል ዮ ቤርሳና ቪድ ቬገንስ ሆገር ሲዳን ኢፍተሾም ዩሃር ኮሚት ፎሽት ያ ሶ መልሰይ እንታይ እዩ ሲዩ ናባይ ስለ ዘሎ ኣብዚ ፅጋ ኢላ ጠጠቅ ክብላ ኣለኒ ሶ ዝሓልፍ ማለት እዩ ቪድ ኤን ብሩምስ ኮንትሮል እስካማን ትራፓ ሆርት ፖዋ ብሩምስ ፔዳሎን ቫስካዶ ሄንዳ ሜ ፔዳልን ኦን ፌር ብሩምሰን ክንገራል ኦኬ ናይ ፍሬኖ ቼክ እንዳገበር ካለካ ብከቢድ ትራምፕ ማለት ብከቢድ ምስ ረገፅካ ዮ ነቲ ታሽሙ ነቲ ፔዳል ናይቲ ብፍሬኖ ቫስካዶ ድዎ ሄንዳ ሜ ፔዳልን ኦን ፌር ብሩምሰን ፍርቂ እንተራ ሰርሕቲ ኮይኑ ብከቢ ምስ ረገፅካ እንታይ ክኾን እዩ ጠሊቁ ገይሩ ድዩ ኮፍ ዝብል ወይ ሲምለስ ድዩ ወይ እንታይ ይኾን ደንስ ካስታና ሃልፍ ቬገን ኦክ የኤት ስቱምት ሞትሶን እንታይ ኮን ምስ ረገፅኮ ኣብቲ ሃልቫ ቬገን ኣብቲ ፍርቂ እንታይ ኮን ጠጠብል ደንስካ ኩንካ ሎንግ ሳምት ቀስ እናበለ እንታይ ይገብር ኩንካ ይጠልቕ ደንስካ ስታና ሎንግ ትነድ ኣብ ታሓብቲ ዝነብ ካብቲ ምስ ረገፅካ ው ይተርፍ ደንስካ ስታና ሃልቬግ ኦክ ኣይኮናን እንታይ እዩ ትመልሲ ሓደ ፍሬኑ ሰርሕ ተሎ ምስ ረገፅካ እንታይ ይኮን ቀስ ዳበለ እንታይ ይኾን ይጠልቕ ማለት እዩ ቀስ ዳበለ ጠልቕ ተሎ ትሪክ ኣሎ ወይ ከዓ ፕሬሸር ኣሎ ማለት እዩ ይሰርሕ ኣሎ ማለት እዩ እንተ ዳ መኪና ጠጠዋ ቢልካ ይኸለኻ ሞተር ኣፅቂቕካ ይኸለኻ ፍሬኖ ተረጊፅካ ከመይ ዝኾን ክነቅፅ ንቐፅ እዩ ዝብል ከቢድ እዩ ዝኾን ምክንያቱም ዋላ ሓደ ፕሬሸር ስለዘየለ ማለት እዩ እቲ ፕሬሸር ተዓፂኡ ስለ ዘሎ ማለት እዩ ሶ ክትፀቕጦ ይትኽእል ኒኻ ከብደካ ማለት እዩ ዋላ ስቴርሶ እንተሪኢኹ ሞ ሞተር ኣጥፊካ ከለኻ ስቴርሶ ክትጠቆይ ተልካ እንታይ ዝኾን ሎኪ ዝኾን ምክንያቱም ስቴርሶ ኖ ብምንታይ ዝሰረ ብኦይል ትሪክ ወይ ከዓ ብ ቬትካ ፕሬሸር ማለት ብናይ ዝኾነ ፈሳሲ ፀቕጢ ይሰርሕ ብዘይቲ ማለት እዩ እሱ ኩሉ ስለ ዝዕፆ እንታይ ይኹን ክትጠውይ ትኽእል ኒኻ መራ ገለገሉ ዩ ጠቕላላ ሎክ ክኾን ማለት እዩ ሁድ ቢዮርድ ዮራ ፎራት ሾሪኒንግን ስካቢሊ ሶ ሚሊዮ ቬልዲግ ሶ ሞይሊት ናርዱ ሾር ፖላንስቬክ ኣብ ላንስቬክ ክዝውር ከለኻ ተኣዛወራኻ ንከባቢ ኣብ ግምት ዘእተወ መታን ክኸውን ከመይ ዓይነት ኣዘዋውራ ክዝውር ኣላክ ኣበይ ይብለና ኣሎ ኣብ ላንስቬግ ዮሾ ያምን ምን ፎርት ፓሎጋ ቬክሰል ብትሑት ማርሻ ኣይኮነን ዮሸር ሜ ስናብ ብኣክሰሌራኹም ብፍጥነት ወይ ፉል ጋዝ ዝብለና ኣሎ ኣይኮነን ምክንያቱም ፉል ጋዝ ተሎ ኩሉ ግዜ ምብካል ኣሎ ማለት እዩ ዮሸር ሎጋ ቬክሰል ኦክ ኢንዲቪከር ኣትሳና ውኖ ይደን ኣብዝኻ ብትሑት ማርሻ ትሑት ማርሻ ካ ከቢድ ስለ ዝኾነ ብኡ መጠን ከዓ ብዙሕ ትክክሎ ማለት እዩ ዮሾ እያምን ፉርት ኦክ ኢንዲቪከር ኣትሳን ውኖ ይደን ያ ያምን ማለት ማእኸላይ ዝኾነ ፍጥነት ብምሓዝ ኣብ ዘይድል ቦታ ካ ጠጠወ ከምብባልካ እንታይ ይኹን ይቁጠብ ብለና ኣሎ ሁድ ስቱር ኣንዴል ኦፍ ቢል ፎራረና ሶም ኦምኮም ኢቬግ ትራፊክን ኤን ማን ኣብ ሓደጋ መኪና ካብ ዝሞቱ እቶም ሰብኡት ማለት እዮም ክንደይ ፐርሰንት እዮም ብለና ኣሎ እቶም 75 ፐርሰንት ኣወዳት እዮም ኣብ ሓደጋ ዝሞቱ ማለት እዮም ተን ዝተረፈ 25 ከዓ ኣዋልድ ማለት እዮም ምክንያቱም ኣዋልድ ብዙሕ ግዜ ኣብ ምዝዋር ስለ ዝፈርሓን ሪስክ ናይ ምውሳድ ተኽእሎን ውሑድ ስለ ዝኾነ ማለት እዩ ኣብ ዝኾነ ውዳት ተርእና እንታይ እዮም ሪስክ ቴከርስ እዮም ሶ ብከምዚ መሰረት ዝበዝሑ ከ ውዳት ኣብ ከምዚ ሓደጋ ኣብ ሞማትን ኣብ ምጉዳእን ያውቱ ማለት እዮም ዱኮመር ቲል ኦሊክ ፕላትሰን
En pushin blöder kraftigt från ett sår i ärmen. Vad bör du försöka göra innan? När hade hade gazegat om robotar med smärtsaka, hade sub, bekabir inte där inne. Idu, sår kvar i malt, i dem oss gör. Sånt har jag bra läkar. Pressa ihop såret och lägga trick för band. Bo, ta, inte har jag bra läkar, när såret är dem oss, inte har jag bra läkar, och inte oss li. Band gärka, mal, zohana, tjär gärka. Hort trick att gebra läkar, alltid för metan, kräget, dem metan, hejot, smalaj. Lägga personen stabilt, låt sig fint ta in i här. ተደቅሶ ሲዱ ላይ ገማልት ለጋ ኤንቪልት ፊልት ዘኻት ኸርኖ ሲያቲል ፐርሽናል ሊገር ኣይኮነን መልስና ኤዩ ማለት እዩ። ቪልከን ሆግስታ ቲሎት ሃስቴት ያለር ፎርነር ማስተ ፍራንፎራደ ፎርዶ ነዚያ ብቅድሜን ኣንድሪያ ዘለን ተሽከርካሪት እቲ ሆግስታ ትዝለዓለ ፍጥነት ክንደይ ትኸይድ ብለና ኣሎ ሰማንያ ኩሉ ግዜ ላስት ቪል ክኸዳሉ ዝግበአን ክፍጥነት ክንደዩ 80 ኪሎ ሜትር ኣብ ሰዓት ባስ ከዓ ተዋሓደ 80 ኪሎ ሜትር ኣብ ሰዓት ትኸይድ ማዓትያ 80 ኪሎ ሜትር ኣብ ሰዓት ትኸይድ እቲ ተኣሹሙ እዩ ዝውስን እንተ ደኣ እታ መኪና ብዙሕ ፅቡቕ ዝኾነ ተኣሹሙ ቤልት ተዘይብላ ፍኹስ ዝበለት ተኮይና እታ ባስ እንታይ ትኾን 80 ኪሎ ሜትር ኣብ ሰዓት ትኸይድ እንተ ደኣ እታ መኪና እታ ባስ ማለት እዩ ክብድ ዝበለት ኮይና ካብ 12 ንላዕሊ ተኮይና ከባቢ 18 ወይ ካብ 18 ወይ ክሳብ 24 ዘሎ ትኾን ምስትኾን ታባስ ግን ከባድ ምስትኾን ግን ብኡ መሰረትካ በልቲ ፅቡቅ ምስ ዘለዋ ክሳብ 100 ክትከይድ ትኽእል እያ ማለት እዩ ሶ 80 ክሳብ 100 ዘለዋ ባስ ክትከይድ ትኽእል እያ ማለት እዩ ማክስ 100 እያ ካብ 100 ላዕልኻ ባስ ኣይትኸይድን እያ ኦኬ ዱስካ ሞንቴራ ዲባደ ቪንተር ዴክ ፖዲን ፐሽንቢል ትቮ ኦፍ ዴክና ሄልትኒ ኦግ ትቮ ሃዱ አንቬንት ኤት ሳሶንገር የለም Vad bör du placera de bästa däcken för att minska risken för sladdulla? Okej, när vi inte har gomman där gatan kan hålla kan av mekina ha Kulita hade stu gomman laka Kulita ha zara gweka han tig zesta takam kallu malati Så netan hade stu abinay Gatumul laka Kadmit ves dharit metan minshur tak tawhid ulna Kul gzi hade stu neta hade stu gomman habi gat gabro laka Bida hart gat gabro laka Mekhinatum zibay zaha gzi Daharwe partner mekina nasa lezin sharatat malati ኩልዚ ናይ ዳሕራዊ ፓርቲ ዝሸራተ ዝበዝሐ ግዜ ተስተውዒልና ኣሎ ናይ ቅድሚት ተንሸራቲቱ ኣይረዳእናን እዩ ኣኸሎ እንታይ ጥራይ ሮል ጥራይ ዝገብርቲ ጎማ ናይ ድሕሪት ክሸራቱ ተጀሚሩ ግን መኪና እንታይ ክትኮን ወይን የማን ወይን ፀጋም ክትወፅእ ትጅምር ማለት እዩ ድሕሪታ ማለት እዩ ሶ ነቲ ፅቡቅ ጎማ ኣብይ ክንገብር ኣለና ኣብ ድሕሪት ፍራም ኣክሰል ባክ ኣክሰል ፖዋላ ቲፐር ኦፍ ቢላ ኩሉ ግዜ ባክ ኣክሰል እዩ ኩሉ ግዜ ዝግበር ኣብዝኻ ባክ ኣክሰል ኦን ቢላ ኣር ፍራም ዩል እዚ ኸ ኣይኮነን ተብለና ኣሎ እንተ ታ መኪና ፍራሚል ድሪቨን ተኮይና ብባክ ግብሬ ፍራሚል ተኮይና ኸ ኣንፃናቱ ካብ ዝብለን ኣሎ ሶ መልስና ግን ኣብ ዝኾነ ትኹን ታ መኪና ፍራሚል ትኹን ባክ ብዘይ ገድስ እንታይ ክትኮን ኣለዋት ጎማ ኣብ ድሕሪት ክኾን ኣሎ ዱኮመር ቲል ኤን ቬግ ክሮሽኒንግ ዳር ደንሃር ቬግ ማርከት ፊንስ ኡፕሳት ይልና ቫ ቢት ደር ቬግ ማርከት ናብ ሓደ መስቀላዊ መንገዲ መጽሓ ኣለኻ ኣብቲ መስቀላዊ መንገዲ ኸ እዛ ዓይነት ሳይን ፀኒሑ ካሎ እንታይ ማለት እዩ ሳይን ብለና ኣሎ ፌድሪክትኒ ቪቲልፋሊግ ኦምሌድኒንግ ኦፍ ትራፊክ ኦኬ ፌድሪክትኒ ማለት እቲ መንገዲ ትኸደሉ ዳይሬክሽን ይሕብረካ ንግዚኡ ማለት እዩ ጭቡቅ ኣሎ ስ እዩ የሞሰ ንሆገር ክትቆለኒ ፕሪቫት ኣይኮነ ሶ እንታይ እዩ ኩሉ ግዜ ከምዚ ዓይነት ሳይን ምዝፀንሓካ እቲ ትኽክለኛ መንገዲ ብዝኾነ ብስራሕ ምክንያት ንዝዕፁ ከምዚ ዓይነት ሳይን ገይሮም ካልእ መንገዲ የርእዩኻ ማለት እዩ ሶ መልስና ይኸውን ፖቪልካ ሴት ካንዱ ቤስት ሚኒስካ ዲን ኔጌቲቫ ፖቪልካ ፖሚልዮ ኣብ ሚልዮ ዘለካት ኔጌቲቭ ፅሏ ብቲ ዝበለፀ መንገዲ ብኸመይ ክተጉድሎ ትኽእል ብለና ኣሎ እንታይ ብለና ኣሎ ዮ ኣንቬንደር ቦራ ቢለን ናርዮሃር ስካ ኮርታር ኮርታር ስትሪክ በቃ ሓፂ መንገዲ ኸይድ ምስ ዘል ጥራይ ይጥቀመላ ነው ዮሐን ቬንደር ሞተር ቫርማር ቲል ቢለን ኦሮትሩንት አመታዊ ሞተር ቫርማር ጥቀም አይድልን ዩ አመታዊ ኣብ ቁሪ ግዜ ጣይ ክትጥቀም ኣለካ ዮ ኢንዲቪከር ኣት ኣንቬንዳ ሲንተቲክ ሞተር ኦልያም ሲንተቲክ ማለት ሰብ ዝሰርሖ ሞተር ኦልያም ካብ ምጥቃም ይገድፎ ሲንተቲክ ካ ፅቡቅ እዩ ዮ ሲክላር ናይ ዮ ስካ ኮርታር ስትሪኩ ሕፅር ዝበለ መንገዲ ክኸይድ ምስደሊ ብሳይክል ይኸይድ ኢንስተድ ኦፍ መኪና ማለት እዩ አሩኩሊ አትየ ቡሰን ሞይልኬት አትሌምና ሆል ፕላትሰን ኦክ ሾራ ፎደይ ኢኖጎን ኦፍ ሲት ወይ ሆናና ኢላ
ኦኬ ኣብዞም ከባቢስ ኣበይ ነቲኻ ነታ መኪና ነታ ባስ ቀዳምነት ተባ መልስና ኣበዩ ኣብቢ ምሽ ዮ መን ኢምባርት ኢሲትዋኹም ብየ ኢልና ስለምንታይ እዩ ካብ ሓምሳ ንታሕቲ ምዝኾውንቲ ፅርግያ ነታ ባስ ቀዳምነት ተባ ካብ ሓምሳ ንላዕሊ ምዝኾውን ግን እስተያ ቀዳምነት ትበቃ ሶ ኣበይ ቀዳምነት ዝባ ኣብዚ ምክንያቱም ካብ ሓምሳ ሓምሳ ካብ ሓምሳ ንታ ስለ ዝኾነ ማለት እዩ ካብኡ ላዕሊ ኮይኑ ግን እሳ ትፅበየኒ ማለት እዩ ዱስካ ሾራ ሄም ኤን ስለክትኒንግ ሶም ቡር ዳር ዴታ ቬግ ማርከ ፊንስ ኡፕሳት ፎዱ ሾራ ኢን ፖጋታን ንሓደ ዘመድካ ናብ ገዝኡ ክተፋኖ መፅኢካ ኣለ ካብቲ ናይቲ ገዛውትዋ ከምዚ ዓይነት ታቤላ ኣሎ ነዚ ታቤላ ጥሒስካ ትኣቱ ትኽእል ኢኻ ዮ ጥሒስካ ትኣቱ ኢኻ ዮ ይሆ 30 ኪሎ ሜትር ዘይኮነ እዚ ጎንግ ፎርስ ዮ ቀስ እናበልካ 30 ኪሎ ሜትር ኣብ ሰዓት ኣብ ከምዚ ማራ ፋስት እዩ ሶ ጎንግ ፎርት ቀስ እናበልካ ትኬዳ ኣለካ ትሪያ ሴኮንድስ ሬገል ሃንድለር ኦም ዴ ሚኒስተር ኦልስቶን ማንቢዮር ሆቴል ፎር ዶነትስ ፍራንክፎር ፖቪልከት ቬግ ሎግ ያለ ዴት ነው ሕጊ 3 ሰከንድ ብዛዕባ ምንታይ እዩ ትሕዝቱ ብዛዕባ ኣብ ቅድሚኻ ዘላ መኪና ኣብ መንጎኹም ዘሎ ርሕቐት ማለት እዩ ፖቪልከት ቬግ ያለ እዚስ ኣበየ ናይ ቬግ ሎግ እዩ ተኣሽሙ ዝኾኑ ቱርት ቬግ ሎግ ቪንተር ቬግ ሎግ ኣላቲፐር ቬግ ቱርት ቬግሎግ ማለት እዩ ስለምንታይ ና ቱርት ቬግሎግ የለም ቱርት ቬግሎግ ማለት ፀዓቂ ተሽከርከርቲ ኣብ ዘለዎ ማለት እዩ ኣብ ፀዓቂ ተሽከርከርቲ ኣብ ዘለዎ እንተ ሓጊ 3 ሰከንድ ጥቅምቲ ኮንካ ከዓ ኣብ ካልእኻ ኣሎ ማለት እዩ ምክንያቱም ኣብ ካልኦስ ገፊሕ ኣብ ፀዓቂ ተሽከርከርቲ ዘለዎ ግድን ተቀራሪብካ ኢኻ ዝውር ተቀራሪብካ ዝውር ከለኻ ከዓ እቲ ሕጊ 3 ሰከንድ ኣብ ግምት ክተእትዎ ኣለካ ምክንያቱ ማራ ቀሪብካ ፀኒኻ ኣብ ቅድሚኻ ዘሎ ተሽከርካሪ ሃንደበት ፍሬኑ ተሒዙ ረሃቀት ካሓሊኻ ተዘይፀኒኻ እንታይ ትኾን ክትጋጨ ኢኻ ማለት እዩ ሶ ሕጊ 3 ሰከንድ ወይ ናይ 3 ሰከንድ ርሕቐት ክህልዎ ካልኦ ምስቲ ኣብ ቅድሚኻ ዘሎ መኪና ማለት እዩ ኦኬ ኣሕዋት ንሎ ማዓልቲ ዝረኣነየ ዙ ሕቶታት ነዚ መስል ማለት እዩ ሶ ፅባሕ ከዓ ካልእ ሕቶ ክንርኢና ኦኬ ክሳብ ፅባሕ ሰላም ማለት ይግበረልና ቻው ቻው